ኤፍሬም ካብቲ ሕሉፍን መሪርን ተመክሮኡ ብምብጋስ፣ ንሓውና ኣቶ ገርግስ፣ ናይ ኣሜሪካን ዲክሽነርስ ድማ ሚስተር ጆርጅ፣ ቅድሚ ናብ ህጉም ምእታዎም ዘድሊ ማዕዳ ከስንቕዎ ኣብ መድረኽ። እወ፣ ኣነ እኮ ታሪኸይ ኣይሓፍረሉን እየ። እታ መጀመርያ ተመርዓኽዋ እኳ ባዕለይ እንድየ ተደርቢሸ። ዘሎን ዘየለን እንዳተዛረብኩ ኣስዲዐያ። ኣብዚ ምስ መጸት ኩሉ ተጋላቢጥዋ። እዚኣ ጓል ርኹባት እያ፣ ኣብ ቲራቮላ እያ ዓብያ። ኣብዚ ምስ መጸት ንዓይ ጥራይ ከይኮነ ንብምሉእ ኣሜሪካ እያ ጸሊኣቶ። በስ ሓባይብ ኢለ ኣነ፣ እዚ ካርማ እዩ። ኣታሊለ፣ ተታሊለ፣ ውሒጠያ። ፒሪየድ። ነጋሲ። ከምኡ ትኹን። ሰብ እምነት ኣንቢርልካ ሕማቕ ምግባር ሓድሽ ኣይኮነን። ኩልኽን ካብ ሕድሕድ ኣይትሕሻን ኢኽን። ትእመን ደይብልክን። ጠላማት። እዋ፣ እንታይ በዲለካ ኣነኸ? ኩላትክን ኣዋልድ ዓድና ሓደ ኢኽን። ሓደ ዳህር ድበሃል ኪነሚን ክብርኽን ወሲድዎ። ውይ፣ ኣታ ነጋሲ፣ ኣምነ ተኽለ ሃይማኖት ኣቦይ። ኣዳም ንኣምላኽ ንሄዋን ኣምጸለይ ኢልዎ ዶ? ደቂሱ ከሎ እምበር ኣምጺሉ። ወዲና ጋይስ፣ ኣነ ኸኣ ልክዕ ከምኡ ክኸውን እየ ዝደሊ። ሓደ ሓደ እዋን ንተፈጥሮ ናቱ እጃም ክጻወት ዕድል ክትህቦ ክትክእል ኣለካ። ኤኒወይ፣ ክሪኦ እየ። ነጋሲ፣ ነጋሲ ትብሊ፣ ክንደ ተሓንጊርክዮ ዝርብዚ ዓዲ። እወ፣ ነጋሲ ብዘይካ ጋዕሲ እንታይ ኣለዎ ዘበለኒ ኸኣ እዚ እዩ። እንታይ ኢኺ ኮንኪ? ኣልሙዛ ዓባይ ሰብ፣ እዚ ንኽብረይ ኢልኪ ትገብርዮ ዘለኺ መፋነዊ ክሳብ ክንደይ ተንኪፍኒ ከም ዘሎስ ክገልጸልኪ ይክእል። ክሳዕ ክንደይ ተተንኪፋ ደኣ? ኣነ መቸም ብዛዕባይ ርግጸኛ ኮይነ እየ ክገልጽ ዝደሊ። ኣልሙዛ ክሳብ ክንደይ ተተንኪፋ ከም ዘላ ተግባራታ ንባዕሉሲ ምስክራ እዩ። ተኾንካ እዛ ጆርጂኖ ትስከፍ። ቀልዓለም ዶ ይትግበር? ማእሙን እምበር ተተንኪፋ ኣላ። ብፍላይ ናይ ጆርጆ ወጋሽ ኣብ ዓድን ኩነታት መርዓ ምስ ሰምዐት፣ ነዛ ዘረባ እኮ ጠማዚዝካ ልባ ኣጥፊእኻላ። ኣነ እኮ ንጆርጆ ካብቶም ዝፈትዎም ሓወይ፣ የሕዋተይ ሓደ እዩ። ካልኣይ ከኣ ጆርጆ ዘይገበረሉ ሰብ፣ ጆርጆ ዘይሓገዞ ሰብ እንድሕር ኣሎ ኮይኑ ይከሰስ። ኣይከማኽን እምበር። ካልኣይ ብኻልእና እንተተተንከፍና ኸኣ ንተንከፍ። ልቢ እኮ ተዓዲልና ኢና መስለኒ። በዚኣ እንድያ ትፍትወኒ ኣልማዝ። ኣሙዛ ጎቦ ጎቦ ትብሊ ኮይንኪ እምበር፣ ሓቂ እኮ ፈጺምኪ ትኽሕድያን ኢኺ። እዋ፣ ናይ እንዳ መን ምርመራ ኣይትበሃል ንስኻ። ንመን ኢኺ? ንዓኻ። ወዮ ደኣ ኣምላኽ እዩ ዝፍጽም እምበር። ገርግስ ደኣ ናይ ውሽጥን ናይ ደገን እኮ እዩ። ማለትኪ? ማለተይ ደኣ ጆርጆ ዓደቡኡ የፍቅር፣ ሱሩ የናዲ፣ ሱሩ ይናፍቕ፣ ሰብኣውነቱ ብግብሪ ዘረጋገጸ ናይ ስራሕ ሰብ ጆርጆ እንታይ ወጹ? ዓዱ ዘይናፍቕ ኤርትራዊ እሞ የብልናን እንድዩ። ኣይኮነን ዶ ሕጂ ንሕና ትማል ትማል ዝመጻእናስ፣ እቶም ሽሕን ችኳንታን ወለዶኦም ጸብጺቦም ከማን ኣሜሪካውያን እዮም እንዳበልናዮም፣ I'm British, I'm Scottish ክብሉ ይውዕሉ ኣለዉ ከይሓፈሩ። ሱሩ ዘይናፍቖሞ የብልናን፣ ሓቅኹም ኢኹም። ነልሙዛ እንዶ ሕጂ ተመልከቱ። ካብቲ ወግዒ ቡና ጀሚርካሲ ዓድኻ ሃፍ ኣቢሉ ዘእቱ እንድዩ ግዲ። እቲ ናውቲ ቡና ከይተረፈ ንባዕሉ ብመንነት ሃገራ ማዕሪጋቶ የላን። እቲ ፈናጅል ኣወል ካልኣይ በረካ ደረጃ ተባሂሉ ተጻሒፉሉ። እታ ብያቲ ንባዕላ ረኣይዋ ብሕብሪ ባንዴራ ሃገር ኣጊጻ። ምዃን ተዘይኣብይዎ፣ ሱሩ ዘይናፍቕ፣ ዓዱ ክምለስ ዘይደሊ፣ ሃረር ዘይብል ዜጋ ኣሎ ኢለ ኣይኣምንን። ኣይ ኣንቲ እዛ ሽሮሲ ብጥዕም ጥዕም ወዲእክያ። ዋይ ኣንቱም ይኣኽለና ጨውየ ጥዕም ዘለኹ። ኣይ። ኣይ ዋይ ኣብየ። እዋ መን ወለ ገርግሽ ኸ? ዋ ወለ ገርግሽ ወዲ ኣውዓሎም እምበሪ ወዲ ኣመንዳ መን ድዩ ሽሙ? ወለ ገርግሽ ዶ ኸኣ ኢልኩሞ ሕጂ? ዋ ወለ ገርግሽ እንዲ ሽሙ። እንታይ ደኣ ኣልክ ደኣ ኢልክ ሻሕመመም ትብሊ? ደሓን ዲኹም ሎሚ ምሸት? ወይለከ እንታይ መፈለጢ ኣነ? ሓንሳብ ገርግሽ ትብልዎ፣ ሓንሳብ ጆርጆ ትብልዎ። ሕጂ ኸኣ ወለ ገርግሽ ደምጺኹም። ዋ ኣንቲ መድህን ኣዋህልል እሞ ስምዕኒ። እቲ ቀደም ኣያውዓሎም ካብ ከተማ ናብ ገጠር፣ ካብ ገጠር ናብ ከተማ እንዳበለ እንድዩ ነዞም ደቁ ዕብይዎም። እቲ ምሳና ከሎ እቲ ቆልዓ ኣብዚ እኳ ወለ ገርግሽ እዩ ነይሩ ሽሙ። ሃየ። ሃየ ትበልኪ ተማርያም። ሕጂ ንኸተማ ምስ ወፀ ኸዓ እንሀልኪ ንበይና ተንጠልጢላ ገርግሽ ኮይና ሽሙ። ሕማቕ መዓልቲ ውዒሉ። ነየናይ ሕማቕ መዓልቲ ውዒሉ? ታኺ ተቃጭጭለይ ዲኺ ዘለኺ? ንዕልል እኮ ኢና ዘለና ኣንቲ መድህን። ተቃጭጭ እኳ ጽላኣኒ መድህን። ሓቀይ እምበር። ሽሙ ከም ሰዊት ዕፍን እናተቐራረፈ ደኣ እሞ ንስኸ ስቕ ድዩ ዝብል? ተባኸበለም ዶ? ሽሙ እንተ ተቐርፈ እሞ ነብሱ ዶ ተቐሪፉ እዩ? ደሓን ጽንሒ እሞ። እንተ ደሊኺ ምቕራፍ በልዮ፣ እንተ ደሊኺ ምጭጫፍ በልዮ፣ ደሓን ንሱ እሞ ይጽንሓልና። ሕጂ እንሀልኪ ኣመሪካ ምስ ከደ ኸኣ ኣብ ሰለስተ ፍረ ጸርያ። ነቲ ምህሮ ግዲ ምጥዓም ስኢንዎም ኮይኑ ጆርጆ ኢሎሞ ሽሙ። እሞ ትፈልጥዎን ኢኹም? ንመን እየ ዘይፈልጦ? ንዑ ስእልኩም ዕብ ትብል ዘለኹም። ስሙ ኣብ ክልተ ሰለስተ ግዜ እተኸፋፈለ ደኣ እሞ ካልእ ኮይኑ ኣሎ ዘይትብሉ? ዋይ ከከም ዓዱ እንቲ መድህን ከከም ዓዱ ትኸዶ። ዋ ኖርማል እንታይ እሞ እዩ እዚ? ሕጂ እኮ ንስኺ ንኣመሪካ ክትከዲ ከለኺ ናብታ ዓዲ ዘእቱ ሽም ክህቡኺ እዮም። ሓደ ጻዕዳ ሕጂ ንዓኽሲ መዳ ኢሉ እንተጸውዓክስ? መዳ? እወ እቲ ጻዕዳ መዳ እንተበለክስ እንታይ ኢኺ ክትብልዮ? ስቕ ብል። ዋ ተሰጉዲ መሃለ ኢሉ ከዓኒ ኣስካምበይቲ ይነፍሓኪ። እንታይ ኮይኑ ኢሉ ዝነፍሓኒ? ይነፍሓኪ እምበር ኣብ ዓዱ እንድኺ ዘለኺ። እንታይ ኮይኑ ኢሉ ኢኸ ሽመይ ዝቕይር? ካብ መድህን ዝጥዕም ደሎ እዩ። ጸላኢና መድህን ዘይብላ ዓዲ ጥፋእ። ኣንቲ ኣይርድኣክን ድዩ? ወይ ኣነ ብሃበሎም ኣነ። እቲ ሽም እኮ ንዓኺ እምበር ንዕኦም እንታይ እሞ እዩ? ካልእ ይኸውን። ዋላ መድህን ማለትሲ ድሙ ይኸውን እቲ ሽምኪ። እወ ብናቶም ድሙ ዋላ ይኸውን። ድሙ ደኣ ተባሕጭርኪ እምበር። ዋላ ኣንጭዋ ማለት ትኹን። ኣንጭዋ ትሕሸኪ ካብ ድሙ? እወ፣ እታ ሽመይ ከኣ ኣብ ዓዳ ክብርቲ እያ። ዋ፣ ታለኒ ኢኻ ኣሜሪካ ወዲ ኣሜሪካ ዝኸድኩ። ናብቲ ገነት ናብቲ ኣሜሪካ ሳይትኸድን ኢኺ? Come on, come on, ጆርጆ። Come on. Let me be honest. ቁሩብ እስኻ ንመንነትካ ሱራ ምሒኻ ኣውፂኻያ ኢኻ። ከምኡ ኮይኑ ይስማዓና። ኣብዚ ዓዲ ልዕሊ 30 ዓመት ተቐሚጥካ እሱ ጥራይ ኣይኮነን እቲ ጉዳይ። ንስምካ እውን ቦንቄርካ ኣውፂኻያ ኢኻ። ጆርጆ ክንሰምዕ ከለና ጥልያን፣ ጥልያን እዩ ዝዝክር። እወ። ገርግሽ ከ ኤርትራዊ። ምዃንቲ ገርግሽ ከማን ካብ ደገ ድመጽእ። ኣታ ዓውልካ ኣሎ ተሳተፍካ። ሓንሳብ፣ ሓንሳብ፣ ሓንሳብ። ገርጊስ እስራኤል ገይሩ ናብ ግሪክ ክኣቱ እዩ። ምስ በዓል ዱካኪስ፣ ትርኩቢስ፣ ዲሚትሪስ። ድሓር ገርጊስ ኮይኑ ከዓ መጺካ። ስሙ ሓንሳብ ኣብ ዓድና ዘለዉ ኣስማትሲ ዓሚቕ ፍልስፍና ዘለዎም ኣስማት እኮ እዮም ዘለዉና። ከመይ? ኣስተውዕል እሞ፣ ግደይ፣ ግደፈለይ፣ ትዕበ፣ ትዕበየለይ፣ ገብረሂወት። ዘይኩልና ንናብራ ንህይወት ክንግብረልና ኢና ሰንፈላል ኣትዩና ዘሎ። ካብዚ ንላዕሊ ዓሙቕ ፍልስፍና ኣሎ? ኣነ ሕጂ ብነብሰይ እንታይ ይኣምን መሲልኩም? ስም ምስ መንነት ጥቡቕ ዝምድና ኣለዎ እየ ዝብል። ምኽንያቱ ረኣዮ እንዶ፣ ዋላ ጸይፎም ስምካ ክጽውዑኻ ከለዉ ከመይ ድዩ ኬፍ ዝበካ? እንታይ እዩ ዘዘክረካ መሲልኩም? ማዘርካ ክትጽውዓካ ከላ፣ ጀምዓ ክጽውዑኻ ከለዉ፣ ቢሉ ኸኣ ዝዓበኻሉ ዓድን ህይወትን የዘክረካ። ንሱ መዓስ ጥራይ መሲልካ? ምሽ እዞም ኣብዚ ደገ ንቕመጥ፣ ኣብ ውሽጢ ሃገር ዘለዉ ከማነይ መንነቶም እናበንቀሱ ዝነብሩሲ ኣይተሳእኑን። ንኣብነት ሕጂሲ ንውሰድ እንዶ፣ ናይ ሎሚ ዘለዉ ህጻናት ኣስማት ንውሰዶሞ። ነዴታትና ከይተረፈሲ መልሓሰና ኮልቲፎን እዩ ዝርከብ ዘሎ። ኣይክእልዎን እዮም። ጥራስ መትሓዚ ዝበሃል የብሉን። ከም በዓል ኣብረሀት፣ ካሕሳይ፣ ግርማይ፣ ጽገ፣ ከምዚኣቶምስ ከቢድ ትርጉም ዘለዎም ኣስማትሲ እናጠፍኡ ከዱ ኣለዉ። እዞም ናይ ሕጂ እኮ ብዲክሽነሪ ዝተተርጎሙ፣ ገሊኦምስ ወረ ኣይትረኽበሎምን ኢኻ ትርጉም። ኣብ ዓድና ሕጂ እዚ ናይ ካልእ ስም እናገደደ እናዕለቕለቐ ዝኸይድ ዘሎ ኮይኑ ይስምዐኒ ዘሎ። ሕጅስ ሕሰብዎ እሞ፣ ከም ምሕረት ዝጥዕም ስምሲ ኣበይ ይርከብ? ካብ ግደይ ዝጥዕም ሰብሲ ኣበይ ኣሎ? እዚኣ ህድማ ካብ መንነት እናገነነ ዝኸይድ ዘሎ ኮይኑ እዩ ዝስምዐና ኣነ። ህድማ ካብ መንነት። ኤሊዛ ሜሊዛ ማለት እዩ። ኣንግስቲ? ብስመይ ዝመጻኒ ከማን ኣይፈቱን። ኤሊዛ? ረኣየሞ፣ ጻዕድኡ፣ ሓበሽኡ ከድምጻ ከሎ እኮ ኬፍ ዘለዋ ስም እያ ዘላትኒ። ኣንጊተ ኤሊዛ። ኤልሳ ናብ ኤሊዛ። ረኣየሞ፣ ል ናብ ሊ፣ ሳ ናብ ዛ ተመሓይሽ ማለት እዩ። ኣንታ ካበይ በቒሉ እዚ? መልሓስ እኮ መግቢ ጥራይ ኣይኮንካ ተስተማቕረሉ። ጥዑም ስም ከኣ ትጽውዓሉ ኢኻ። ረኣየሞ፣ ኤሊዛ። ከመይ ትጥዕም። ኮምፎርተብል። ገርግሽ ክትብል ከለኻስ። ገርግሽ። ኣብዚአን ደርባት። ኣብዚአን እሞ ግዜ ሓንሳብ። ሓንሳብ። ምጥማቕን ምስያምን ጉዳይ ምስ መንነትካ ቀጥታዊ ርክብ ዘለዎ ስም እዩ። ቫን ንበል። ሆላንድ ኣይኮነን? ቫን ፐርሲ። ቫን ፐርሲ፣ ጁዜፔ፣ ጆቫኒ፣ ኣርማንዶ፣ ኣንድሬያ፣ ጥልያን። ጥልያን። ኣንትዋ፣ ፍራንስዋ፣ ሬኔ፣ ፈረንሳ። ፈረንሳይ። ፈረንሳይ። ገብረ ተኢልናኸ? ገብረ መስቀል፣ ገብረ መድህን፣ ገብረ ኪዳን። ቀጽሉ። ገብረ ኪዳን። ገብረ ጆርጆ። ገብረ ጆርጆ። ገብረ ጊዮርጊስ ማለት እዩ። ገብረ ጊዮርጊስ። እዚ ኸ ናይ ኤርትራዊ ኣስማት እዩ። እዋ፣ እዋ። ኤሊዛ ኸ ኣይትጋገይ። መንነት ኣብ መልሓስና ኣይኮነትን ዘላ። ቴንክ ዩ። ስምዚ ከምዚ ኣልማዝ፣ ተኽለ፣ ገርጊስ እንተኾነ እዩ እምበር፣ ሕጂ ንኣብነት ናተይ እንድሕር ወሲድና፣ ኣልማዝ እንታይ ማለት እዩ እንድሕር ኢሎምንስ፣ ኣልማዝ እንታይ ማለት እንዳተሓበንኩ ዳይመንድ፣ ዳይመንድ። ዋ፣ እንዳኾርዓኹ ከማን። ሓደ እስራኤላዊ ዓርከይ ኣሎ ድዩ? ኣሎ። እስኹምን እዞም ኢትዮጵያውያን ትጥቀሙሎም ኣስማትሲ ናይ እስራኤል ኣስማት እዮም። ብቋንቋኹምን ባህልኹምንሲ ኣይትሕበኑን ዲኹም ኢሉኒ። ሓቁ ኸ እዩ። ኣብ ዓድና ዝወፁ ዘለዉ ኣስማት ኩሎም ካብ እብራይስጢ ዝረዓሙ እዮም። እንታይ መስለካ ኤፍሬም ሓወይ? ከተረድኦ ትኽእል ነርካ። በቲ ሓደ ናይ ሃይማኖት ምትእስሳር ኣሎ፣ በቲ ሓደ ቋንቋ ናይ ሴም እዩ። ንኣብነትሲ ሻሎም ማለት ሰላም ማለት እዩ። ከምኡ ጌርካስ ከተረድኦ ትኽእል ነርካ። ጽቡቕ እኮ ኣለኻ። ኮይኑ ግን እቲ ዝዛረቦ ዘሎ ሓቂ ማሪኹኒ። ቤን ሁር ኢልካ ሽም ሕሰብ። ዓባይ ፊልም ስለ ዝረኣኻስ ቤን ሁር ኢልካ ሽም። ቤን ሁር እኮ መጸውዒ ናይ ሓደ ገዛ፣ ናይ ሓደ ስድራ እዩ፣ ናይ ሓደ እንዳ እዩ። ቢን ከሊፋ፣ ቢን ዓሊ፣ ቢን ዓጢያ። እንዳ እዩ። እንዳ። ወዲ በርበረ፣ ወዲ ማርሞ፣ ወዲ ዓሊ፣ ከምኡ ኢልካ ዶ ሽም ተውጽእ ኢኻ? ናይ ቀረባ ታሪኽና ዝገልጽ ኣስማት እውን እኮ ኣሎ። ንኣብነት ሓበን፣ ፍትሒ፣ መትከል፣ ፈንቅል፣ ገለ። እዚ ሕጅስ ንገለ ክፋል ካብቲ ንሕበነሉ ታሪኽ ዝድህስስ እዩ። ሓቂ ሓይሽ ኣነ እኮ እንታይ መሲልኩም? መንነትን፣ ስምን መንነትን ሓበንን ጽቡቕ ዝምድና ኣለዎ እየ ዝብል። ምኽንያቱ ረኣይዎ፣ ስም ሰብ ጥራሕ ዘይኮነስ ዋላ ስም ቦታ ከማን። ሕጂ ስም ዝዓበኻሉ ቦታ ኣብዚ ክትሰምዖ ከለኻ ከመይ ይትንከፍ? ንኣብነት ሕጂ ኣስመራ ሬስቶራንት እንድሕር ኣብ ኣሜሪካ ሰሚዕኻሲ እንታይ ይስምዓካ? ከም ገለ ትኸውን። እዚ ኸኣ ሰብ ካብ መንነቱ ክሃድም ኣይክእልን እዩ ማለት እዩ። ዋላ ኮምፕሊትሊ ከምኡ ይንበል፣ ገለገሊኡስ ከምኡ እዩ። ኣታ እንታይ ኢኹም መንነት መንነት ትብሉ? ኣነ ምስሉይነት እየ ዝብል። ሓንሳብ ካብ ዓድኻ እንድሕር ወጺኻ፣ ወጺኻ ኢኻ። በቃ። ክንደይ ሰብ ድያ ደላ ኣብ ስደት ተዋሒጣ? ሕጂ ይኹን ቀደም ሓደ ሰብ ንዓዱ ዝተመልሰ ኣለና ድዩ? ትመለስ ኣይትመለስ እኮ ጉዳይ መንነት፣ ጉዳይ መበቆል ዝገድፈካ ኣይኮነን። ሓካ። ዝገድፍ ኣይኮነን። ኣይኮነን። ኣስተውዕል እሞ፣ እዛ ኩላ ካብ ኣብዚ 300 ዓመት ካብ ዓዲ እንግሊዝ ናብ ኣሜሪካ ዝኣተወት ጉዳይ መንነት ኣይጉዳያን እዩ? እዛ ካብ ኣፍሪቃ ብጊላነት ናብ ኣሜሪካ ዝመጸት ጉዳይ መንነት ኣይጨንቐን እዩ? ዝያዳ ጭነቕ እሶም። መንነት መበቆል ዘይብላ ዓለም ክትህሉ ንኹልና ምጠዓመ ነይሩ። ከምኡ ግን ኣይኮን። ፈቲኻ ኣይፈተኻ ክትነብሮ ዘለካ ጉዳይ ኮይኑ እዩ ዝስምዓኒ። ኣብዚኣስ ተቃውሞ ኣለሃኒ የሉ መሓዛይ። ሳላ መንነትኪ ዶ ኣይኮንክን ምስ ኣሕዋትኪ ተኣኪብኪ ትስሕቕን ተዕልልን ዘለኺ? እወ፣ ኣይዝከረክን ድዩ? ሰብኣይኪ ከባሳጭወኪ ከሎ፣ ንሓሳብኪ ክላግፈክን ብሓሳብ ከካፍለክን ትመጽኒ ዝነበርኪ። ሕስብ መብሊ፣ ምስቶም መሳርሕትኺሲ ከምዚ ጌርኪ እዚ ኩሉ ዓመታት ፍጊዕ ከይበለኪ ምሓለፍክዮ መስለኪ? እዋ፣ ሕጂ እባ መልሲ። እዋ፣ እንታይ ትብል ዘላ? እወ ኣይከይድን፣ ኣሜሪካ ወዲ ኣሜሪካ ዝኸይድ የብለይን ይብለኩም ኣለኹ። ኦይ፣ በሊ ደሓን፣ ኣዋህልሊ። ኣደ፣ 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 ሕርሰይ ኣኺሉ ንዕየ፣ ንዕየ፣ ንዕየ እንተበለትክሲ፣ ኣይመጽእን እየ፣ ኣይመጽእን እየ፣ ኣይመጽእን እየ ድኺ ክትብልያ? መስሓቕ ዓዲ ክትገብርና? በስመ ኣብ! ኣንቱም እንታይ ኢኹም ትብሉ ዘለኹም? እምበር ዶ ብጥዕናኹም ኢኹም? ዘይክእሉ ዳ ተጻዊቶምልኩም ከይኮኑ፣ መን ኸደ ንኽሰብ ካልእ ክንግሮ። ኮፍ እንደበሊ። ኮፍ በሊ፣ ነዕልል ኢና ዘለና። ሓንሳብ መንፈስ ቅዱስ ይዕሰልኪ። ዋዕ! ሕጂ ደኣ ንስኺ ዘጸልልካ ኣይተምጽእለይ እምበር፣ ኣነስ ጥዑይ እየ። ካብ ኣድጊ ዝጠዓኹ፣ ካብ ሰበይ ጥዑይ። እሞ እንታይ ደኣ እየ ክብል? እንታይ ክብል እስኪ ንገሩኒ። ጥዑይ ሰብ ደኣ ከምዚ ናትኩም ይዛረብ። እሂ፣ ዘረባ ዕቡዳት ሰሚዕክለይ? ክንዲ ኣመሪካ ዘብጻሕኩሲ እዚ ክትፈድይኒ? እዋእ። ዳሕራይኩም እባ ከኣ ግድን። ኣብ ሰማይ ዘሎ ደበና ከይንብሎ፣ ጌና ድብንብን ዘይበለ። እዋ፣ እንታይ ኢና እሞ ክንብሎ እዚሲ? ስምዑ እስኪ። ዘውዲ ጓልና ንወዲ ኣውዓሎም ተመርዕያ። እወ፣ ተመርዕያ። እሞ ንሱ ኸኣ ክመጽእ ድዩ ከይመጽእ ዘይተፈለጠ? ኣንቲ ናይ ምምጻእሲ ክመጽእ እዩ ደሓን ጸገም የብሉን፣ ናትኪ ጥራሕ ግበሪ። ካልእ ዝበሃል እንተልዩ እኮ ጥራሕ ተዛረባ። ኣይ ኣስመራ እንድዩ መዓት ዕምባባ ተዳልዩ ዘሎ። መጺኡስ ተመርዕያስ ንኣሜሪካ ሒዝዋ ከይዱስ ጠኒሻስ ሓሪሻ እኮ እዩ ዝኸውን ዘሎ እቲ ዘረባኹም። ዋ፣ እንታይ ኢኺ ክሳብ ክንድዚ ትጽዓሪ? ዋ፣ ኣይ ጽባሕ እንድዩ ክኸውን። እቲ ዘረባኺ እኮ ኣይነውሕ። ብሃበሎም ዝዓጠቕኩሉ ጉዳይ ከኣ ከመይ ከም ዝኸውን ክትርእይዮ ኢኺ። ወዘን ቁም ነገርን እሞ ኣይተሓዋውስዎ። ኦ፣ ኣቲ ዝሕወስ የብለይ፣ ዝተሓዋወስ የብለይ። ኩሉ ቁም ነገር እየ ዝዛረብ ዘለኹ። ገርግሽ ከኣ ኣብዚ ምሳና እንድዩ ዓብዩ። ይፈልጦ እየ ጽቡቕ ገረ። ቁሩብ እዩ ካባና ንእስ እንተበለ እምበር፣ ዳርጋ ክንዳና እንድዩ ዝኸውን። ዶ ድማ መሰታኹም እዩ። ማዕቢኡ። ኣንቲ ንእሽተይ እንድየ ዝብለኪ ዘለኹ። ዋ፣ ውሉድ ውሉድ ኣቢሉ ፓስታ ከዕርፍ እዩ ዝደሊ ዘሎ ይብለኪ ኣለኹ። እንታይ ዕብይዎ? ወይ ጉድ። ዋ፣ ኣንቲ እንታይ ክንዲ ሳብ ክንድዚ ዝሓቋቑን ኣለኪ? እቶም ኣመሪካ ኸኣ ዘይገብርዎ የብሎምን። እወ፣ ኣብ ዓመት ክልተ ግዜ ከም ትወልድ ክገብርዋ ክእሉ እዮም። ጥራሕ ንስኺ ካብ ሕጂ ትሒዝኪ ተዳለዊ። ዋ። ዘረባ ተተደጋገመ ፋይዳ እኮ ይብሉን እዩ። ነጊረኩም እኮ እየ ኣነ። ደሓን። ብሃበሎም ሕጂ ደሞ ብዘረባኺ ተዓናቒፈ። ወይ ሕልሚ ቀትሪ። ኪዲ ጥራሕ ተቐንዘዊ ደሓን። እምበር እቲ መርዓሲ ክምርዖ እዩ በሊ፣ ክኸውን እዩ። እስከ ናብዚ ሎሚ ኣምጺእና ዘሎ ጉዳይ ጆርጆ እስከ ንመለስ። ሕጂ ናይ ጆርጆ ጉዳይስ ምስ ምንታይ እዩ ክሕሰብ? ምስ ንሕሉፍካ ኢድካ ምሃብ? ሰቦን፣ ባክ ቱ ስኬር ዋን? ካብ ገርግስ ናብ ጆርጆ፣ ካብ ጆርጆ ናብ ገርግስ፣ ካብ ኤርትራ ናብ ኣሜሪካ፣ ካብ ኣሜሪካ ናብ ኤርትራ፣ ዕንኪላሎ። ኣታ ጆርጆ፣ ገርግስ እኮ እዚ 50 ዓመት ህይወት ንምንዳይ እኮ ኣዘኪርካኒ። ንዓኻ ድዮም ጽሒፎማ? ገለ እኮ። ገርግስ ጉዕዞ 50 ዓመት ህይወት ንምንዳይ። ህይወት ከምኡ እያ። ይሕሸኒ ናብ ትብሎ ኢኻ ትኸይድ። ናብ ዝሓይሽ ዲኻ ክትወድቕ፣ ናብ ዘይሓይሽ ዲኻ ክትወድቕ ኣይትፈልጦን ኢኻ። ሕጂ ኣነ ክግርግስ እየ። ክግርግስ። ኣራይስ ክግርግስ። ኖ ሞር ጆርጆ። ኖ ሞር ጆርጆ። ያ። ኣደይ ገርግስ ክትብለኒ እንኮላ፣ ካብቲ ቀደም ዘጓነፎም ዝነበረ ጸገማት፣ ከም ቅዱስ ጊዮርጊስ ነቲ ደርማስ እንስሳ ብምስዓር፣ ብምሕላን እያ። ሕጂ ገርግስ ምዃን እያ። ገርግስ ምዃን ዲኻ ድበልካ? ማንቲለ ዘሊላ ዘሊላ ናብ መሬታ ድዩ ተባህለ? ሕጂ ምምላስና ኣይተርፈናን እዩ ማለት እዩ። ካልኣይ ሓንሳብ ሓንሳብ ከኣስ ንሓምቕ ኢና። ስጋዕ ሬሳና ንዓዲ ድምለስ እኮ ኢና ንጽበ። ንምዃኑ ምምላስ እንታይ ማለት እዩ? ኣብዚ እኮ ኣይንነብርን ኢና። ወጣጢና እንዳበዝሐ እምበር፣ መን ኣሎ እሞ ቤተሰቡ፣ ኣሕዋቱ፣ ዓርኽቱ ከይዘከረ ዝነብር? ዝክሮ ዶ ትካቦ? እዋ፣ ትካቦ፣ ትካቦ ትፈልጦ። ትካቦ ሕጅስ መጀመርያ ዝገበራ ነገር እንድሕር ኣሎ ኮይኑ፣ ሽሙ እዩ ቀይሩ። ግሬስ ኢልዎ። ግሬስ ኢልዋ። እታ ሽሙ ህብብቲ እያ። ምስቲ ዝዓበየሉ ደይውክል፣ ምስ መንነቱ ዘይከይድ ኮይኑ። ካልኣይ ካብ ኣሕዋቱን ካብ ቤተሰቡን ተፈልዩ። ስለዚ እሱ ኣብ ጎላጉል ተሪፉ፣ ሕጂ ዋላ እቲ ከባቢኡ ክሓቑፎ ኣይከኣለን። ናብ ኣሕዋቱ ተኸደ ኸኣ ዝገደደ ኮይኑ ጸኒሑ። ሕጂ በይ ኣሎ ትካቦ? ሆምለስ ኮይኑ፣ ዝሓቑፎ ስኢኑ፣ ኣብ ጎላጉል ተሪፉ ምሽክናይ እኒሄለካ። እንታይ ይበሃል እዚ? ዲዛስተር። ብጣዕሚ እዩ ዘሕዝን። ሕጂ ትካቦሲ ኣበይ ኣሎ ክበሃል ይከኣል? እንታይ ክትብሎ ኢኻ? ኣብዚ ኣሎ እኮ ክትብሎ ኣይትኽእልን ኢኻ። የለን፣ የለን። ዲዛስተር። ነብሱ ደርብዩ፣ ክዳኑ ወጂቡ፣ መውዓሊኡን መሕደሪኡን ዘይፍለጥ ግዳም ሓደር እውን ኮይኑ፣ ናይ ኣእምሮ ሕማም እውን ኮይኑ፣ ምስኪናይ። ንዓይ ተጓንፍኒ እንዶ ክነግረኩም። ንወደይ ብቋንቋና እየ ዝዛረቦ። ይበዝሖ ግን ኮይኑ። ብቐዳማይ ምስ ኣሸገርኩዎ፣ "Dad, dinosaurs are gone from a while. Speak in English." ዳይኖሳርስ ብዙሕ እዮም ገይሮም ካብ ዝጸንሑ ብእንግሊሽ ዘይትዛረብ። ዳይኖሶር ኮይንካ ዘተዛረብ። ፈልጦ ኢኻ ትቆልዓ። ብጣዕሚ በሊሕ እዩ ማለት ወድኻ። ናተይ ድዩ ኣይናተይን ናይ ምልክት ሕቶ እዩ ኮይኑ ዘሎ። ሓደ መዓልቲ ግን ጉዳይ መበቆል ምስ ተጨነቖ፣ መበቆሉ ከናዲ ድሽገር ኮይኑ እዩ ዝስምዓኒ ዘሎ። ብዝኾነ ሕጂ ቅድሚ ናብ ዝኾነ ነገር ምእታውካ፣ ጽኑዕ ምዃንን ሰላም ምህላውን እዩ እቲ ዘገድስ። ኣነ ሕጂ ንባዕለይ ዓደይ ዓደይ ይብል ኣለኹ። እንታይ ዓይነት ሕብሪ መንነት ሒዘ ይኸይድ ግን ኣይፈልጥን እየ። ኣብቲ ዝኸዶ ቦታ ሕጂ ንባዕሉ ክርድኦ ድየ ክርድኣኒ ድዩ ኮምፕሮማይዝ ድየ ክገብር ዘለኒ ወይስ እንዳተጓነጽኩ ክነብር? ጆርጆ ደኣ እንታይ ጸገም ኣለካ? ንስኻ እኮ ካብ ዓድኻ ተፈሊኻ ኣይትፈልጥን ኢኻ። ሓቃ እኮ እያ ካብ ሱሩ ዘይተፈልየ ገለ ክትብለካ ዝጸንሐት። ንዓኻ ንኻልእ ደኣ ሕሰበላ እምበር ንስኻ ደኣ እሞ ጸገም ኣለካ ድዩ? ፍጹም ዘይብልካ? Oh, that's what I like. ጽቡቕ። ወግዒ። በዓል ንኹም ተፍልሒ ዘለኻ። ወግዒ። ኤሊዛ ዓዲ ምስ ኤሊዛ ዓዲ ምስ ተመልሰት። ኤሊዛ ኣቑሑት ምስ ተቐየረ። ዓዲ ኤሊዛ ምስ ተመልሰት ንዓዲ። Thank you very much. Thank you so much. Thank you, thank you. እዚ ክስታይ ከሎ ንሱ በቃ በቃ እዚአን ዘናትካ እያ። መጽሓፍቲ። ናትኩም መጽሓፍቲ ኩለን። እዚኣ ናትካ። እዚኣ ኣክበሉ ኤፍሬም፣ በቃ ኣክበሉ። እዋ። ሓሳብ ምስማዕ። ካልእ ከኣ እቲኦም ዝተረፉ ብጾተይ ከኣ ንሰለስቴኹም እተን ዘንብበን ዝነበርኩ መጽሓፍቲ ከም መዘከርታ ኮይነኩም ኣብ በባኮኹም ገይረ ኣስማትኩም ጽሒፈ። ኣዳልየን ኣለኹ። ኣብ ገዛ በጺሖም ክሰዱ። Thank you very much. Grazie, grazie, grazie. Grazie, grazie, grazie.